كما تمسيو خبركم تخططلتين لومي سوني 22 ميازيا ساعة 9 مشات استدالوه هاقراون أهقراون زيناتات حيزنا لكم قريبنا لنا كتكاتاتلنا بخبر زعدم بيتروس منقص أرست زينا بعترو غاز صعب حرقاتات نمكلخال تتكمتي عتوب تنقاغ قبرو تصاوعيت قريبون أبي نوزوا كوليج يغريتا أبي نوزوا أقردت بارحاوي أبي هابتي قربن جرادينن قد أتاوريدون أبي عدي كنزناب نوزوا عدو خلان أبي كوحيز تغير قرب كم ترغبه كيلاتا سنة انتي حبيرم أمريكا نابي يوكرين توسقتي وتهدروين عما خرتي كتسدد مقانا بينتاغون قليتون لعلوي بعد سلطان وتهدرو تسأتا إسرائيل مسمت كعت حماس بستاساسر مغنيات سلطانو قديفو بريزيدنت إيران عبد باكستان ناي سلسة معلتات عدة يفتس معلو أب شحنت شعة 294 استمسرتت تكال إيريسوك بعترو غاز صعب حرقاتات نمكلخال تتكمتي أب أتاعزان هتقاغمان عتوب تنقاغ قبرو تصويعون وكيل إيرينا نازريت بين بملكع تصاب نزد دالو تتحستو غرمسكال غرزجير كقربين بعترو غاز صعب حرقاتات نمكلخال تتكمتي عتوب تنقاغن مكتتالن كقبرو أكاد سرح تكال إيريسوك إنجينير تخله هنصا تصويعون أب عثرو غاز زقات صقمات معراي حلافنت ناي تكال تراي مخان استقص انجينير تخله زخونه تقلقالي بتتكال نزفر عثرو غاز كلحم حبر خلكن بالبولا كقيرن كل كم زخونه ارديو ابز سلندر زي زخونه عينت بلشت مزقاتم حلافنت نوصلو انا مالات سيزي بزقات امدما زخونه تتقمط تقلقالاي ناي سلندر أبز سلندر زي كلهم حبر خلاكي فالف خير ويقدخون نجار كجبر مسل يبلون زي نايت التكال سرح سلزخونه كاب قطب كم زلون حبر مالت هذا عثرو أب نفسه كف 10 عامات بقعته كفتش نابت تكال كم زقبات قيس مدما حالفو زرقنا من فاسن كال صقمات اتعثرو بقعته كفتش ززخ آخر ملكة مخانو بمقلاز بول كسابي يخون بتكال درجة نابت تكال مزمص نفس أقام مسترخال سقومت كم زوسد قليسو أب نفسه كف 10 عامات سلندر تعكيبو بقعته نتي قدمي حجي كجمر كله نقبروز نبرنا بقعت نوعو يتصارو دوليو سلازي زخونه سلندر كم تقبو أب 10 عامات تيست قبرو ترغاغصالو ابز اجي وان حد اتروتات ينفسالو እዚ ድማ ግዜኡ ስለ ዝሓለፈ እዩ ተኣኪቡ ትቫልቮ ገለ መሊኡ ክቕየርን ተዘንፈሰ ድማ ተሽር ገበር ብወገና ትካልና ነዚ ከምዚ ዓይነት ዘንፍስ ዘሎ ሲሊንደራት ብውልቀ ሰብ ይኹን بمنجستاو درجة ويدما بعدد تشو درجة ماشيو أبزي كأري يكالي مالتي. أتذكر عثرو أبز شط الأوان مسمخ ذنيو كم شطو اتقدم أيت أنكنا يمنفاسن مبلشاون دما دورونان كال بعداو نجاراتن كخون زلة تخلو لعلم خانو بمجنزاب عماويل نتي خابزي نمكل خال تبعي الاستسرح مخدني بجوبو كتكملوا أزقا خيرو. نسلندر نسبك شط الخولنا مخدن غيرنا يبدأنا. إذا مخدن زي كابزخونه يكون دوراناتات كابزخونه يكون دوراناتات كي عطوا مكلا خليه. إذا تفعل فيه. أبز مخدن عنده. إذا مخدن زي ندحر زي تخدينه سلندر ندحر كم زد حاجات فجزاكن كسر كلنا كشيلات عشون قبل كلنا أبزات الدورانا يعطوا. إذا دورانا زي عتن تأكيدا تفالف ويدما تسلندر تي ريجولاتر نزي كن كفتون كن عطون كلنا إذا أبز زلا وشت بين دلا وشتن تتعطون توسط سلسلة نبرت إذا أبز تأكيدا زلوا الدورانات نوشت يعطوا
نوشت أعطهم أبت زلوا سارفيس ويد ما أبت زلوا ذا قبله أو يأكل نوح مستعكبة أما جرشة بحد قولني رس حتى أكيبه بتحد قولني دم زي بقولوا خيره يجي ينفس جمر مالته سلزي نفسه كفلت أزلوا إتام مخدن تواهبات تزلا تقول سبع حجي إتام مخدن يلان ولا نداجز مخدن يبلون إتام خون إتام مخدن جدًا كتلوا مخنياته نعو مدحنو يا إنجنر تخلص عيبو كابتي تكال وصاز عدق زي وحس ريغولاتورون تنك منفاسن نسس صعوبة حدقان كخون سلازخيل تتقمتي وحس ريغولاتور كابتي تكال كعدقو مستطقمو بقدام نتكطف وزلهم دما نتا عثر غازنبر نتمرجا كخون كم زي قبا اغنزيبو اندحر نفس الله خينو مجمريا قد كبرو زغبا كان غير اندحر الله خينو بريغولاتور غير كم عصاوي بريغولاتور مصاو طرح زي كونه إذا ريغولاتور مستبؤو مستزلو مدجا كلا جب كخنالو بخلطيو نجار كعصو منتان بزي تعصلو بتد ما تعصلو سلازي موشي يبلون هذا غزي بزي طرح عصب زغدفولو إذا ريغولاتور زي ارغيت انت خوينو كابزي دكانات قال سيد كاز عدغو ندير خوينو ليك غبري ليك اندا غبره كدينا يخولنا تودي እና ዝብሉ ሰባት አለው كدينا يخولنا يودا مخنياتو ازي نرؤسو اريغو غزيو حليف الخون سلازي خيل نازي تدي مستمدجا تدي لا جبكايو اسو كنفسل كاخير كل تطقامي دغص انيحو كشنااتيو كربيت قدم مشرطاتو شتا غاز كيهلو كرغاغصن مساخوتن معصن كفيتو نفاس كمزاتو خغبرن كمون ابوان صلمات تقداديمو لچكاي ولع انجينير تخله تلابيو غاز እንዳነፈሰ ሆሎ አብ ክሽነ ፍጣት ሆሎ አንድ እርዝ ጨኖ ካሎ ኮይኑ ጋዝ ጨኖ ካሎ መጀመሪያ አትገብሮ ዝግባካ مساخو تخفتا بيدكا مبرهاتا كما كتول ليبلك مساخو تخفتا بيدكا كتاعطو يزغباك دحريو تغاسكا تاعلو غلطب كلاي نيجر اتيغاز مزحتو غزي تي زفجرت سلندر تاكمو ستوكوستاي غاز اندا نفسو خلو كذا كله يعصو عبز فرنيلو سختات اتيغاز عبت زنفسلو نتي عبت يغازلو اكسجين እንዳተኮ ትጋዝ ይመልአ አፍተገዛ ማለት እዚ ጋዝ ምስመልአ ኒሽተ ቸንቲል ላይ ዘድለው ኒሽተ ስፓርክ እንደህብ ተረኺቡ ባይዝ ሕጂ ምጽኢል ካሳብቲ መብራህት እንደህር ወሊኻ ብዘይ ገለ ባው ይዝብል ኣብ 1994 ዝተመስረተ ትካል ኤሪሶክ ኣብ 1995 ፎርኖ نعسس 3 كيلوغرام عثرو غاز كمون 3 مسختت زلو مدجا كفر كم جمره ابز حج وان غنا كلت عينت فورنو 4 عينت عثرو دويلكا اتغلغللو مدجا ناي غاز مغوغو بفحم سرح فرنيلون كالن اب مسرح ينطفالو اب نوزبا اقردت ب 18 ميازيا بساعات الدحر قطر استخسته حدغا بارحاوي اب هابتي غربن جرادينن غدات اوريدو اتي 10 كيلومتر نشانخ مبرق كاب كتما قردت اب زركب وسناسن ربا باركا زغاط مبارع اب نبرت جرادين لعلي 700 شح نقفاز قمت عنوت كم زوردن 14 طريت كم زموتان وكيل بعل سلطان اغرابن انسا زغدامن اتو بره هابتم حبيرون اب مدبر بوليس نوزبا قردت حلفي مرمرا غبن اتو غبر مسقل عقباي تنكت بارع اب مصراي كم زركب بمتكاس غاسوتن حارسوتن منابرو ميلوم ويون قطقط نملاي زاغدو كون كم زخل اميتم بتمساسالي اب ممحدار كابي غرست ب 16 ميازيا كبابي ساعه 3 دحر قطري زغاطم بارع اب سبن نبرتن غدات كم زورده تغليصم بتحادغا ودسو ساعه ابوك موتن كله 4 ابايتي مسملو نبرتو كم تقاصلن 4 اطال كم زموتان وكيل ايرينا حبيرون زي كم دينون كلها بمبزحتن من محدارات كابين وزبا كوليج حادقات بارعن صعبيناتن نمكلخال حرستوتن غاسوتن تنقاق كزوترو مزخاخري قريبون كاب عدو حالان شانخ مبراق 8 كيلومتر رحقه بتركب عدي كنزناب ناب كوحز تغيير قرب ترقيبون مزعبازي كيلاتات زبصحون حميق مصنعات زدليون اثر هيوت وكيل ايرينا شويت قبر برهان زدالوتو زيناو تصبصبالو
ዳናይት ገብሪ ህይወት ከተقربያ ኣብ ዓዲ ክንዝናብ ንእዞባ ዓዲ ኋላ ናብ ከውሒ ዝተቀየረ ገረብ ከም እተረኽበ ክኢላታት ስነ ጥንቲ ሓቢሮም ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መድን ብዛዕባ እቲ ዝርኽበት ንኤሪና ኣብ ዝሃቦ ሓበሬታ ኣካልን መቐጸልታን ናይቲ በብኸባቢኡ ክርከብ ዝጸንሐ ኣሰራት ስነ ህይወት ከም ዝኾነ ብምግላጽ ምስቲ ቅድሚ ምፍጣር ቀይሕ ባሕሪ ቅድሚ 27 ሚልዮን ዓመታት ዓበይቲ መጥበውቲ እንስሳታት ከም ዝሳገሙ ዘመልክት ኣብ 2008 ኣብ ከባቢ ኩዶ ፈላስን ንዞባ መንደፈራ ዝተረኽበ ኣሰር ዓሌት ሓርማዝ ዕድመ ክዛመድን ነቲ ሽዑ ዝነበረ ከባባዊ ኣቃውማ ዝውክል ክኸውንን ከም ዝኽእል ኣሚቱ ኣቐዲሙ ምናልባት ኣብዚ ከባቢ ክዝከር ዘለዎ ኣብ ከባቢ ኩዶ ፈላሲ ዝተረኽበ ኣሰራት ከባቢ 27 ሚልዮን ዓመት ዕድመ ዝገበረ ኣሰራት ናይ ዓሌታት ቀዳሞት ሓራምዝ ዝተረኽበሉ ኣከባቢታት ኣሎ እዚ ኣሰራት እዚ ኣብ ሃገራዊ ቤተ መዘክር ኤርትራ ይርከባሉ ብዙ ግዜ እዚ ማለት እንታይ እዩ ቅድሚ ምፍጣር ቀይሕ ባሕሪ ከባቢ 27 ሚልዮን ዓመት ዕድመ ዓበይቲ መጥበውቲ እንስሳታት ኣብዚ ከባቢታት እዚ ከም ዝሳጎሙ ዘርኢ እዩ እዚ ናብ ከውሒ ዝተቀየረ ገረብ ምስ መሻርክቲ ብምትሕብባር ዝያዳ መጽናዕትን ምርምርን ምስተኻየደሉ ውድዓዊ ሓበሬታ ክወሃብ ከም ዝከኣል ዝሓበረ ዶክተር ጸጋይ ህዝቢ ተኸባቢ ነዚ ተረዲኡ ኣብ ምሕላው ኣበርክቱ ክዕዝዝ ተማሕጺኑ ቆጻል መጽናዕቲ ዘድልዮ እኮ እንተኾነ ተኣፈናዊ ሓበሬታ ምናልባት ምዚ ንብሎ ዘለና ዕድመ ክዛመድ ዝኽእል ሓበሬታ ክህልዎ ይኽእል ኢልና ንግምት ብዛዕባ እቲ ብርቂ ተርእዮ ንኽፍሊ ባህልን ስፖርትን ዞባ ደቡብ ሓበሬታ ዝሃበ ኣቶ ተኽሊት ገብረዝጋብሄር ብወገኑ ነቲ ፍሉይ ቅርፂ ዘለዎ ኣሰር ካብ ዓዲ ኋላ ናብ ዓዲ ክንዝናብ ኣብ ዝወስድ መንገዲ ኣጋር ከም ዘስተባሃለሉ ብምጥቃስ ምስ ድሩት ኣፍልጦ ሕብረተሰብ ገለ ክፋሉ ተላዒሉ እኳ እንተኾነ ትሕቲ መሬት ተወሳኺ ኣሰር ክህሉ ስለ ዝኽእል ዝምልከቶ ኣካል ሓፁርን ዋርድያን ክገብረሉ ፀዊዑ እዚ ልዕሊ መሬት ዘሎ እዩ ትሕቲ መሬት እውን ካልእ ርኽበታት ክህሉ ስለ ዝኽእል እዚ ቦታ እዚ ተሓዚኡ ቶም ክኢላታት መፅኦም ድማርኬት ክገብርዎ እሞ ወይ መመልክታ ገይሮም ካንሸሎ ክግበረሉ እሞ ዋርድያ ክግበረሉ ፅባሕ ንግሆ ኣብ ዝርከብ ጥንታዊ ርኽበት ሃብቲ ናይቲ ሃገር እዩ እዚ ከምዚ ኢሉ እንከሎ ኣብ እግሪ መኸል ዲጋ ኣብ እትስርሓሉ ዘላ ከባቢ ስራሓት ካይላ ናይ ሓፂን ስልማት ከምኡውን ናይ ወዲ ሰብ ዝመስል ዓፅምቲ ዘጠቃልል ኣሰራት ከም እተረኽበ ብዜካቲ ዝተላዕለ ክፋሉ እቲ ዝዓበየ ኣብ መቦቀላዊ ቦትኡ ስለ ዘሎ ዓብይ መጽናዕቲ ከም ዝግበረሉ እቲ ዝተረኽበ ሓበሬታ ይነጽር ዓዲ ክንዝናብ ካብ ዓዲ ኋላ ንሸነኽ ምብራቕ 8 ኪሎ ሜትር እግሪ መኸል ድማ ካብ መንደፈራ ንሸነኽ ደቡብ 5 ኪሎ ሜትር ርሕቐን ይርከባ ዶክተር ጸጋይ መዲና መወዳእታ ልምዓታዊ መደባት ኣብ ዝሰላሰለሉ ከምዚኦም ዝኣመሰሉ ቅርስታትን ኣሰራትን ክርከብ ስለ ዝከኣል ቁልጡፍ ሓበሬታ ብምሃብ ህዝቢ ምትሕብባሩ ከዛይድ ተላብዩ ኣብ ንዞባታት ሻምብቆን ባሮንቶን ኣብ ምሕያል ውዳቤታት መንስያትን ምትብባዕ ብሉጻት ተምሃሮን ዘተኮረ መደባት ብ16-19 ሚያዝያ ተተግቢሩ ሓያል ውዳቤ ጸዓትን ቅያ ልምዓት ብዝብል ቴማ ብ16 ሚያዝያ ኣብ ንዞባ ሻምብቆ ኣብ ዝተቃንዐ ተምሃሮን ሰራሕተኛታት መንስያትን ዝተሳተፎ ቅነ ውዳቤታት መንስያት ሓላፊ ሃማመተ ኣብቲ ንዞባ መንሰይ ሓጎስ ከሰተ ውዳቤ መንስያት ንምሕያል ተሳትፎ መላ ሕብረተሰብን ኣካላት መንግስትን ክዓዝዝ ተሓሳሲቡ ኣማሕዳር ንዞባ ሻምብቆ ኣቶ ካሕሳይ ኣስራት ድማ እቲ ብምኽንያት ጽምብል መበል 33 ዓመት ናጽነት ዝተወደበ ቅነ ኣካል ናይቲ ውዳቤ መንስያት ንምሕያል ዝካየድ ንጥፈታት ከም ዝኾነ ብምጥቃስ ምምሕዳር ኣብዚ መዳይ እዚ ኣበርክቶ ከም ዝገብር ኣረጋጊጹ እዚ ከምዚ ኢሉ እንከሎ ብ19 ሚያዝያ ኣብ ንዞባ ባሮንቶ ኣብ ዝተወደበ መደብ ኣብ ሃገራዊ ፈተና ሻምናይ ክፍሊ ብሉፅ ውፅኢት ንዘመዝገቡ 20 ተምሃሮ ሽልማት ታንፌዳ ተዓዲሉ ሓላፊ ሃማመተ ኣብቲ ንዞባ መንእሰይ ፎርቱናቶ መሐመድ ሳልሕን ሓላፊ ቤት ጽሕፈት ትምህርቲ መምህር ዳዊት ካላላን ዕላማ ናይቲ መደብ ንብሉጻት ብምትብባዕ ቅዱስ ቅኔ ንምሕዳር ከም ዝኾነ ገሊፆም ጊዜያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮን ድማ እቲ ኣብ ንዞባታት ሻምብቆን ባሮንቶን ዝተኻየደ ናብ መንስያትን ተምሃሮን ዝቐንዐ መደባት መራያ ናይቲ ኣብ ኩለን ንዞባታት ዝካየድ ዘሎ ጻዕሪ ምዃኑ ብምጥቃስ بدرجة ዞባ ጋሽ ባርካ ኣብ ዓመተ ትምህርቲ 2022-2023 ኣብ ሃገራዊ ፈተና ሻምናይ ክፍሊ ልዕሊ 85 ሚእታዊት ነጥቢ ዘመዝገቡ 33 ደቂ ኣንስትዮ ዝርከብዎም 86 ተምሃሮ ከም ተሸለሙ ሓቢሩ ኣብ ዓንደላይ ንዞባ ሓጋዝ ኣብ ኣስታት 40 ሄክታር ዝተኻየደ ዕቃበ ጥንታዊ መበቆላዊ ኣግራብ ጽቡቕ ውፅኢት ተረኺቡ
ነበርቲ ኣብ ዝሃቦ ርእቶ ሳላ ዝተገብረ ኣብ ንቕሓ ዝተመርኮሰ ሓለዋን ዕቃብን እቲ ሓደጋ ብርሰት አንጸላሊዎ ዝነበረ ሃብቲ ገረብ ሰሲኑ ሰፈር ዝተፈላለዩ እንስሳታት ዘገዳም ኮይኑ ከም ዘሎ ገሊፆም ኣብ ሓለዋ ኣግራብ ዝተዋፈረ ኣቶ ራካ ዕቑባ ስላሴ ኣብ ዝሃቦ ሓበሬታ ጎኒ ጎኒ እቲ ናይ ምዕቃብ ንጥፈታት ኣግራብ ኣብ ልዕሊ ዘብርሱ ዘይሓልፍነታውያን ውልቀ ሰባት ዝውሰድ ቁልጡፍ ስጉምቲ እውን ዓብ ሓገዝ ይገብር ከም ዘሎ ኣብሪሁ ኣመሓዳር ምምሕዳር ከባቢ ኣሸራ ኣቶ ሓሰን ያሲን ብወገኑ ዓንድላይ ኣብቲ ምምሕዳር ከባቢ ኣብ ዕቃበ ኣግራብን ሓድሽ ኣትክልቲ ኣብ ምስሳንን ኣብነታዊት ዓዲ ምዃና ረዲዩ ኣብ ምምሕዳር ከባቢ ኣሸራ እትርከብ ዓንድላይ 4 ስድራ ቤታት ዝሓቆፈት ኮይና ኣብ ንዞባ ሓጋዝ ኣብ ተጠቃምነት ኮም ዝመርሖ ሓበራዊ ከባቢያዊ ፅሬት ብኣብነት ትጥቀስ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብዝትካእ ደም ዘይትካእ ህይወት ንምድሓን ብ21 ሚያዝያ ወለንታዊ ተበግሶ ብምውሳድ 70 ከረፂት ደም ለጊሶም እቲ ብጥርኑፍ ንመበል 5 ግዜ ብስሩዕ ዝተኻየደ መደብ ኣብ ርእስቲ ደም ለጊሶም ዘድሕንዋ ህይወትን ዝረኽቦ ሕልናዊ ዕግበትን ሓድሕዳዊ ፍቕርን ስኒትን ንኸስርፁ ከም ዝሓገዞም ኣዋሃድቲ ገሊፆም ኣብ ሃገራዊ ማሕበር ወለንታውያን ለገስቲ ደም ሓላፊ ክፍሊ ውዳብን ጎስጓስን ኣቶ ገብረ ዮናስ ገብረ ትንሳኤ ብግድዩ ሳላ ብቐጻሊ ዝካየድ ዘሎ ጎስጓሳት ቁፅሪ ወለንታውያን ለገስቲ ደም እናሰሰነ ብምምፅኡ ኣብ ሃገርና ብሰንኪ ሕፅረት ወይ ስእነት ደም እትሓልፍ ህይወት ከም ዘየላ ኣረጋጊፁ ኣብ ሃገራዊ ባንኪ ደም ሓላፊ ኣገልግሎት ልግሲ ደም ነርስ መሓሪ ኣብርሃም ድማ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ንዝወሰድዎ ተበግሶ ብምምጓስ ካልኦት ማሕበራትን ትካላትን ነዚ ቅዱስ ተግባር ብምስዓብ ስርዓት ለገስቲ ክኾኑ ኣዘኻኺሩ ኣብ ዞባ ዓንሰባን ዞባ ሓመልማሎ ባህላውን ስፖርታውን ቅነ ተምሃሮ ካብ 18 ክሳብ 21 ሚያዝያ ብውዕውዕ መንፈስ ተኻይዱ እቲ 215 ደቂ ኣንስትዮ ዝርከቦም 541 ተምሃሮ ማእከላይን ካልኣይን ደረጃ ዝተሳተፈ ቅነ ውድድራት ኩዕሶ እግሪ ኩዕሶ መርበብ ኣትሌቲክስ ድራማ ግጥሚ ደርፍን ሓፈሻዊ ፍልጠትን ዘጠቓልል ምንባሩ ሓላፊ ኣሃዱ ባህሊ ስፖርትን ጥዕናን መምህር ኪዳነ ገብራይ ሓቢሩ ሓላፊ ቤተ ትምህርቲ መምህር ጃብር ኢብራሂም ብወገኑ እቲ ቅነ ኣካል ዓውደ ዋርሕ መስርሕ ምምሃርን ምስትምሃርን ከም ዝኾነ ብምጥቃስ ብስፖርት ዝተሃንፀ ኣእምሮን ኣካልን ክህሉ በቲ ሓደ ባህልን መንነትን ዘስርጥ ስነ ጥበባዊ ንጥፈታት ድማ በቲ ካልእ ኣገዳስነቱ ኣዝዩ ዕዙዝ ከም ዝኾነ ገሊጹ ኣመሓዳሪት ዞባ ሓመልማሎ ወይዘሮ ዓሻ ዓሊኖር ድማ ኣብያተ ትምህርቲ ኪኖቲ ንተምሃሮ ፍልጠት ናይ ምስናቕ ስሩዕ ንጥፈታትን ኣብ ስፖርታውን ባህላውን መዳያት ዝምባለ ዘለዎም ተምሃሮ ብምልላይ ንሃገር ዘፀውዑ ብቑዓት መንእሰያት ኣብ ምፍራይ ዘለዎን ተራ ቀሊል ስለ ዘይኮነ ከምዚ ንዝበለ ውድድራት ቀዳምነት ክህቦ ኣዘኻኺራ ኣብ መወዳእታ ብውልቅን ቤት ትምህርትን ደረጃ ንዝተዓወቱ ሽልማት ተዓዲሉ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ኣሜሪካ ናብ ዩክሬን ተወሰኽቲ ወተሃደራውያን ኣማኽርቲ ክትሰድድ ምዃና ቤት ጽሕፈት ምክልኻል ፔንታጎን ገሊጹ እቶም ቁፅሮም ብልክዕ ዘይተገልጸ ኣማኽርቲ ኣብ ጽገናን ምክትታልን ኣጽዋር ከም ዝነጥፉ እቲ ቤት ጽሕፈት ብተወሳኺ ሓቢሩ ኪዳን ሰሜን ኣትላንቲክ ኔቶን ናብ ዩክሬን ወተሃደራት ምስ ዝልእኽ ኩናት ዩክሬን ካልእ ኣንፈት ክሕዝ ከም ዝኽእል ክኢላታት ከጠንቅቑ ጸኒሖም ኣለዉ ኣቐዲማ ልዕሊ $100 ቢልዮን ዝግመት ወተሃደራዊ ደገፍ ናብ ዩክሬን ዝለኣኸት መራሒት ናይቲ ኪዳን ዝኾነት ኣሜሪካ ልዕሊ $61 ቢልዮን ተወሳኺ ሓገዝ ከም ትገብር ብ21 ሚያዝያ ምሕባራ ይዝከር ይኹን እምበር እቲ ደገፍ ነቲ ኩናት ካብ ምግዳድ ሓሊፉ ኣብ ሚዛን ሓይሊ ዘምፅኦ ለውጢ ከም ዘየለ ጸብጻባት የረዱ ላዕለዋይ በዓል ስልጣን ወተሃደራዊ ጸጥታ እስራኤል ምስቲ ምንቅስቓስ ሓማስ ብ7 ጥቅምቲ 2023 ዘካየዶ መጥቃዕቲ ብዝተኣሳሰረ ምኽንያት ብወለንቱ ስልጣኑ ገዲፉ መጥቃዕቲ ሓማስ ብጸጥታዊ ውድቀት ከም ሰዓበ ዝገለጸት እስራኤላዊ በዓል ስልጣን ነቲ ውድቀት ሓላፍነት ከም ዝስከመሉን መዝነቱ ክገድፍ እዋኑ ምዃኑን ኣፍሊጡ ቀዳማይ ሚኒስትር እስራኤል ቤንያሚን ናታንያሁ ግና እቲ ጸጥታዊ ፍሽለት ንስርዓት እምበር ንውልቀ ሰባት ጥራይ ከም ዘይምልከት ሓቢሩሎ መጥቃዕቲ ምንቅስቓስ ሓማስ ኣቐዲሙ ኣብ ልዕሊ እስራኤል ካብ ዝተፈጸመ ወተሃደራዊ ስርሒታት ዝሓየለን ዝዓበየ ሰብኣዊ ክሳራ ዘውረደን ምዃኑ እዮም ጸብጻባት ዘረዱ
እስራኤል ድሕርቲ ፍጻሜ ኣብ ልዕሊ በርገስ ፊልስጤማውያን ኣልማሚ ደብዳብ ተካይድ ከም ዘላን ብሰንኩ ድማ ልዕሊ 34,000 ሰላማውያን ሰባት ከም ተቐትሉ ይሕበር። ፕሬዚደንት ኢራን ኢብራሂም ራኢሲ ኣብ ፓኪስታን ናይ 3 መዓልታት ዑደት ንምፍጻም ሎሚ 22 ሚያዝያ ከተማ ኢስላማባድ ኣትዩ። ቀንዲ ዕላማ ዑደት ፕሬዚደንት ራኢሲ ምስ ሰብ መዚ ፓኪስታን ኣብ ምምዕባል ቁጠባውን ጸጥታውን ካልእን ንምዝታይ ምዃኑ ተገሊጹ። ክልተን ሃገራት ጸጥታውን ወተሃደራውን ስምምዓት ክኽትማ ከም ዝኽእላ ብኣጉ ይእመት። ኢራንን ፓኪስታንን ዞባዊ ጸጥታ ንምውሓስ ብሓባር ከም ሰርሓ ክገልጻ ጸኒሐን እየን። ፕሬዚደንት ኢራን ኢብራሂም ራኢሲ ዑደቱ ናብ ስሪላንካ ብምቕጻል ኣብ ተመሳሳሊ ዛዕባታት ክዘራረብ መደብ ኣሎ። ኣብ ሰፊሕ ክፋል ኤውሮጳ 2023 እታ ኣዝያ ዝወዓበት ዓመት ኮይና ከም ተመዝገበት ጸብጻባት ሜትሮሎጂ ገሊጾም። ብመሰረቶም ጸብጻባት ኣብ ዝሓለፈ ዓመት ኣብ ብርክት ዝበለ ሃገራት ዞባ ብገምጋም ኣስታት 46 ዲግሪ ሴንቲግሬድ ዋዒ ከም ተመዝገበ ጸብጻባት ይጠቕሱ። እቲ ተርዮ ቢልዮናት ዶላር ቁጠባዊ ክሳራታት ከም ዘውረደን ኣብ ዕለታዊ መነባብሮ ህዝቢ ተጽዕኖ ከም ዝፈጠረን እውን ተገሊጹ። ስፓኛ፣ ኢጣልያ፣ ፈረንሳ፣ ግሪክን ክሮኤሽያን በቲ ኩነታት ሕልፊ ካልኦት ሃገራት ከም ተሃስያ ተፈሊጡሎ። ኣብ ኤውሮጳ ኣብታ ዓመት ምስ ተኸስተ ሕማቕ ኩነታት ኣየር ብዝተኣሳሰረ ምኽንያት ልዕሊ 60,000 ሰባት ከም ዝሞቱ እዩ ዝጥቀስ። ሳዕቤናት ምውሳኽ ዓለማዊ ዋዒ ብደረጃ ዓለም እናዛየደ ይመጽእ ከም ዘሎ እዩ ዝሕበር። ኣብ 2023 ንጽላት ምክልኻል ዝወፀ ባጀት ብደረጃ ዓለም ካብቲ ቅድሚኡ ዝነበረ ዓመት ብኣስታት 7 ሚእታዊት ከም ዝወሰኸ ጸብጻባት ሓቢሮም። ኣብ ዝሓለፈ ዓመት ኣብቲ ጽላት 2.4 ትሪልዮን ዶላር ከም ዝሃለኸ ዝተቐስቶም ጸብጻባት እቲ ተርእዮ ኣብ ኣሜሪካ፣ ኤውሮጳ፣ ኤስያን ማእከላይ ምብራቕን ሕልፊ ካልእ ከባቢታት ከም ዝነሃረ ኣረድዮም። ኣሜሪካ፣ ህዝባዊት ሪፓብሊክ ቻይና፣ ሩስያ፣ ህንድን ስዑድ ዓረብን ንምክልኻል ዝለዓለ ወጻኢ ዝገብራ ሃገራት ተባሂለን ብቐደም ተኸተልን ተሰሪዐን ኣለዋ። ኣሜሪካ ኣብ 2023 ኣብቲ ጽላት 916 ቢልዮን ዶላር ወጻኢ ከም ዝገበረት ልዕሊ ፍርቁ ድማ ስግር ባሕሪን እተካይዶ ወተሃደራዊ ምትእትታዋት ከም ዝወዓለ ይግለጽ። ጠንቂ ምውሳኽ ወተሃደራዊ ባጀት ብደረጃ ዓለም ተኸሲቱ ዘሎ ጸጥታውን ወተሃደራውን ቅልውላዋት ምዃኑ ዝገለጹ ጸብጻባት ኩናት ዩክሬን ቀንዲ ምኽንያት ምዃኑ የረዱ። ኣብ ዞባ ማእከላይ ምብራቕ ተኸሲቱ ዘሎ ወተሃደራዊ ምትፍናን ነቲ ወጻኢታት ኣብ 2024 መሊሱ ክብ ከብሎ ከም ዝኽእል ክኢላታት ይእምቱ። ህዝባዊት ሪፓብሊክ ቻይናን ፓፓዋ ኒው ጊኒን ኣብ ምምዕባል ቁጠባ ዘተኮረ ስምምዓት ከቲመን። እቲ ስምምዕ ዝተበጽሐ ብ21 ሚያዝያ ኣብ ፓፓዋ ኒው ጊኒ ምብጻሕ ዝፈጸመ ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ላዕለዎት ሰመዝታ ሃገር ኣብ ዘካየዶ ርክብ እዩ። ክልተን ሃገራት ቁጠባዊ ዝምድና ንምድንፋዕ ናፃ ንግዳዊ ውዕል ክገብራ ምዃነን ኣፍሊጣን ኣለዋ። ህዝባዊት ሪፓብሊክ ቻይናን ፓፓዋ ኒው ጊኒን ኣብ ምምዕባል ወፍሪ ከምኡውን ትምህርትን ባህልን ስምምዓት ከም ዝኸተማ እውን ተገሊጹ። ኣብቲ ርክብ ፓፓዋ ኒው ጊኒ ንፖሊሲ ሓንቲ ቻይና ዘለዋ ደገፍ ደጊማ ከተነጽርን ከላ ህዝባዊት ሪፓብሊክ ቻይና ከዓ ኣብ ምምዕባል ቁጠባ ከም እተሓጋገዝ ኣፍሊጣላ። ብሪጣንያ ኣብ መበል 19 ክፍለ ዘመን ካብ ጋና ተዘሚቱ ኣብ ኣብያተ መዘክራን ዝጸንሐ ቅርስታት ክትመልሶ ወሲና። ኣብ መንጎ ክልተን ሃገራት ብዝተበጽሐ ስምምዕ መሰረት ብሪጣንያ ኣብ ኣብያተ መዘክራ ካብ ዘሎ ቅርስታት ጋና ነቲ 32 ናብ መበቆል ዓዱ ክትመልሶ እያ። ብሪጣንያ ኣብ ወርሒ ጥሪ 2024 እውን 17 ቅርስታት ናብ ጋና ከም ዝመለሰት ጸብጻባት ይረዱ። ነቲ ስጉምቲ ዘመጎሰ መንግስቲ ጋና ዝተረፈ ቅርስታት ንምምላስ ጻዕርቶቱ ከም ዘሕይል ኣፍሊጡሎ። ልዕሊ 230 ዝተፈላለዩ ቅርስታት ጋና ቅድሚ 150 ዓመታት ብገዛእቲ ሓይልታት ተዘሚቱን ናብ ብሪጣንያ ከም ዝገዓዘዮም ጸብጻባት ዘረዱ። ሃገራት ኤውሮጳ ካብ ዘመትኦ ቅርስታት ኣህጉር ኣፍሪካ ዛጌት ናብ ዓዱ ዝተመልሰ 1 ሚእታዊት ጥራይ ምዃኑ እዩ ዝግለጽ። ብ21 ሚያዝያ ኣብ ምብራቃዊ ሸነኽ ሶርያ ንዝርከብ ክልተ ወተሃደራዊ መደበራት ኣሜሪካ ዕላማ ዝገበረ ደብዳብ ሚሳይል ተኻይዱ። በቲ ደብዳብ ኣብ ሰብ ይኹን ንብረት ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ ንወተሃደራዊ ህላዊ ኣሜሪካ ኣብ ሶርያ ዝቃወም ስጉምቲ ንሓይለ ይመጽእ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ሓቢሮም።
عراقاዊ እስላማዊ ዕጡቅ ጉጅለ ሓላፍነት ናይቲ መጥቃዕቲ ከም ዝወሰደ ይዝግለጽ ዘሎ ኣሜሪካ ኣብቲ ብነዳዲ ሃብታም ዝኾነ ምብራቃዊ ክፋል ሶርያ ወተሃደራዊ ወፍሪ ተካይድ ከም ዘላ ዝጠቐሱ ጸብጸባት ኣንጻርቲ ወፍሪ ዝካየድ ተቃውሞ ብፍላይ ኣብዚ ዓመት እዚ ክብ ከም ዝበለ የርድኡ ወተሃደራዊ ወፍሪ ኣሜሪካ ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ጸጥታውን ወተሃደራውን ጸገማት ምዃኑ ይግለጽ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ብዕትረ ጋዝ ዝስዕብ ሓደጋታት ንምክልኻል ተጠቀምቲ ዕቱብ ጥንቃቐ ክገብሩ ጻውዒት ቀሪቡ ኣብ ንዞባ ቁርደት ባራሓዊ ኣብ ሃብቲ ገረብን ጀራዲንን ጉዳት ኣውሪዱ ኣብ ዓዲ ክንዝናብ ንዞባ ዓዲ ኸላ ናብ ከውሒ ዝተቐየረ ገረብ ከም ተረኸበ ኪላታት ስነ-ጥንቲ ሓቢሮም ኣሜሪካ ናብ ዩክሬን ተወሰኽቲ ወተሃደራውያን ኣማኸርቲ ክትሰድድ ምዃና ፔንታጎን ገሊጹ ላዕለዋይ በዓል ስልጣን ወተሃደራዊ ጸጥታ እስራኤል ምስ መጥቃዕቲ ሓማስ ብዝተኣሳሰረ ምኽንያት ስልጣኑ ገዲፉ ፕሬዚደንት ኢራን ኣብ ፓኪስታን ናይ 3 መዓልታት ዑደት ይፍጽም ኣሎ ዝኸበርኩም ተኸታተልቲ ሎሚ 22 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ ምስ ተረፉ መደባትና ብሩክ ምሸት